ኣብ ከባቢ ስመራ ዝነብሩ ህዝብታት ንሃገሮም መረብ ምላሽ ኢሎም ይሰሚዎ። ትርጉም ናይዚ ክልተ ቓላት ንባዕሉ ክልተ መሰረታውያን ፍልልያት የጠቓልል። ብቋንቋቲ ሃገር ብትግርኛ ወይ ከዓ ቋንቋ ትግራይ ማለት እዩ። ብነጀው ወይ ክንየው መረብ ዝኣመሰሉ ትርጉም የማልእ። ስለዚ ብመላኡ እዚ መሬት እዚ ነጀው መረብ ወይ መረብ ምላሽ ተባሂሉ ክስመ ዝምተገብኦ እቲ ካብ መስመር ወሓይዛት ማለት መረብ በለሳሙና ንደቡብ ገጹ ዝርከብ መሬት ድማ ኪንዮ መረብ ምተባህለ። እዚ ቃላት እዚ ግን ኣብ ዕለታዊ ኣዘራርባ ስለ ዘይዝውተር መረብ ምላሽ ክበሃል እንከሎ እቲ ካብ ናሓሰ 1889 ዓመተ ምህረት ኣስመራ ብዝወረርና ማለት ኢጣልያ ኣብ ትሕቲ ምምሕዳርና ዝኣተወ ካብ እተጠቕሱ ውሓይዛት መረብ በለሳ ማይሙና ንሰሜን ዝርከብ ክፍሊ ከበሳ ኢትዮጵያ እዩ ዝምልከት። ኣብ መረብ ምላሽ ዝዝውተር ምክፋል መሬት ከምቲ ኣብ ኤውሮጳ ፖለቲካውን ማሕበራውን ዕላማታት ከማልእ ተባሂሉ እተገብረ ፍጻሜ ኣይኮነን። ከምዝኣምኖውን ነዚ ዝመስል ኣገባባ ተዓዳድላ መሬት ኣብ መረብ ምላሽ ጥራሕ ዘይኮነ ኣብ መላእ ዓዲ ሓበሻ ጥቓኡ ዝቀራረብ ኣተሓሳስባ እኳ ኣይርከብን። ኣብዚ ሃገር እዚ ብሓደ ልኡል ማእከላይ ስልጣን እተመዘዙ ሹማምንቲ ኣኽባር ሕጊ ወይ ወኪላት ዝርከብሉ ንወረዳ ከባቢ ኣሃዱ ዘነጽር ኣተዓዳድላ መሬት የለን። ምድሪ ዝብላ ጸዋውዓ ካብ ጥንታዊ ናይ ኢትዮጵያ ቋንቋ ዝመጸ ኮይኑ ብዝኾነ ታሪኻዊ ፍጻሜ ወይ ባህርያውን ኣጋጣምታት ናይ ክሊማ ዝባን መሬት ወይ ተመሳሰልቲ ፍሉይ መጸውዒ እተዋህቦ ዓብዪ ይኹን ንኡስ ስፍሓተ መሬት ዘመልክት ኣመር እዩ። ስለዚ መብዛሕትኡ እዋን ምድሪ ክበሃል እንከሎ ምስቶም ዝቕመጥዎ ህዝብታት ኮነ ምስቲ ኣብ መንጎኦም ዝህሉ ናይ መሬት ኣከፋፍላ ምትእሳር ወይ ዝምድና ዘይብሉ ጂኦግራፍያዊ ኣጸዋውዓ ጥራሕ እዩ ዝሕብር። ብመሰረት ዝምድና ናይ ዝቕመጥዎ ህዝብታት እንተዝረአ ግና እቲ ደቃ ወይ ከዓ ደቂ ዝብል ኣጸዋውዓ እዩ ዝያዳ ልክዕነት ዝህልዎ። ምኽንያቱ ከከምቲ ኣካፋፍላ መሬት እንዳ ወይ ስድራ ቤት ነገድ ወይ ወለዶ ዝኣመሰሉ ትርጉም ስለ ዘማልእ። ኣብ ከምዚ ዝኣመሰለ ኩነታት እውን ካብቲ ናይ ኤውሮጳ ብዝፍላ ኣገባብ እቲ መሬት ዘይምጡን ወይ ዘይመሳሰል ኣገባብ ኣካፋፍላ ክህልዎ ስለ ዝኽእል እዚ ደቃ ደቂ ዝብል ኣጸዋውዓ ሓደሓደ ግዜ ንኣዝዩ ስፍሕ ዝበለ ኣብ ካልእ ድማ ንኣዝዩ ንኡስ ዝኾነ ትሕዝቶ መሬት ዝሕብር መጸውዒ ይኸውን። እዚ ኣባህላ እዚ እውን ንባዕሉ ኣብ ካልእ ጸገም ዘምርሕ እዩ። ከመይሲ መብዛሕትኡ ግዜ ሓደ ካብዞም ደቃ ወይ ደቂ ዝበሃሉ ማሕበራዊ ጉጅለ ካብ ቀንዲ መናበሪኡ ቦታ ርሒቑ ኣብ ካልእ ምድሪ ተፈሪውን ክርከብ ይከኣል እዩ። ወይ እውን ብመሬት ካልኦት ደቃ ደቂ ኣብ ተኸበበ መሬት ወይ ዓድታት ተወሲኑ ክነብር ይኽእል። ከምዚ ዝኣመሰለ እተነጻጸለ ፖለቲካዊ ደሴታት ኣብ ጀርመን ንኣብነት ውሑድ ኣይኮነን። እዞም ደቃ ደቂ ዝበሃሉ ህዝብታት ወይ ነገድ ከከም ምዕባይን ምንኣስን ስፍሓት ናይቲ ዝነብሩሉ መሬትን ኣገዳስነቱን ኣብ ብዙሓት ጉልትታት እተኸፍለ ምድሪ እዩ መናብሮኦም። ጉልቲ ክበሃል ከሎ ኣብ ትሕቲ ምምሕዳር ንብልጫ እተዋህበ ውልቀ ሰብ ወይ ኣብ ምምሕዳር ሓደ ማሕበረሰብ ወይ ሞራላዊ ትካል ዝርከብ ስፍሓተ መሬት እዩ። ግቡእን መሰልን ናይዞም እተጠቕሱ ኣመሓደርቲ፣ ሓደ መሬት ካሓርሱን ካሕርሱን፣ ክልተ ንዕኦምን ብስም ንጉስን ግብረ መሬት ምስግዳድ፣ ሰለስተ ናይ ስልጣን መዝነቶም ብቐጥታ ኣብ ትሕቲ ንጉስ ወይ ወካልዩ ዝኾነ ሹመይና ይኸውን ዝኣመሰሉ ቀይድታት የጠቓልሉ። ስለዚ ጉልቲ ንጥቕመ ውዕለት ተባሂሉ ዝውሰን ክፍለ መሬት ማለት እዩ። እቲ ኣዋድቓ ወይ እተዓዳድላ መሬት እተፈላለየ ኣገባባት ይኽተል። ሀ ንውሱን ግዜ ዝምረጽን ይግብኦ እተባህለን ውልቀ ሰብ ዝስላዕ፣ ለ ብቐዋሚ ንሓደ እንዳኾነ ነገድ ዝሕብር
ደቃ ደቂ ዝፍለ ሐ ብመልክዕ ህያብ ንቤተ ክርስቲያን ወይ ደብሪ ዝውሰን እቶም ንውልቀ ሰብን ኣብያተ ክህነትን ዝውሰኑ ጉልቲ ንውሱን ጊዜ ስለ ዝምደቡን ምስ ምልውዋጥ ሥልጣን እውን ዋንነቶም ክጠብቕን ክቕንጠጥን ስለ ዝኽእል ኣገዳስነቶም እተወሰነ እዩ። እቶም ንሓደ ነገድ ወይ እንዳ ተባሂሎም ዝውሰኑ ጉልቲ ግና ብዘይካ ብከቢድ ገበን ወይ ኣድላይ ንዝበሃል ልኡል ህዝባዊ ጸጥታ ከልዕሎም ወይ ክልውጦም ዝኽእል ማንም ሥልጣን የለን። ስለዚ እዞም ጉልትታት እዚኦም እዮም ህያው ወይ ሓቀኛ ዝኾነ ስርዓት ኣከፋፍላ መሬት ክሕብሩ ዝኽእሉ ጭብጥታት። ነዞም ተጠቕሱ ኣምራት ምልኣት ንምሃብ ብዛዕባ ዓዲ እውን ሓበሬታ ምሃብ ከድል እዩ። ዓዲ ክበሃል እንከሎ ኣካል ናይ ሓደ ጉልቲ ዝኾነ መሬት ዝውንን ጽብብ ዝበለ እንዳ ወይ ስድራ ዝጥርንፍ ኣሃዱ ማለት እዩ። እተጠቕሰ እንዳ ወይ ስድራ ምስቶም ኣብ ካልእ ዓድታት ናይቲ ጉልቲ ዝነብሩ ህዝብታት ዝምድናዊ ምትእሳር ኣለዎ። ስለዚ ዓዲ ንናትና ማለት ኢጣልያ ኣሃዱ ክመስል እንከሎ ጉልቲ ንሓደ ከባቢ ወይ ወረዳ ወይ ንግስነት ይመስል። ሓደ ሓደ እዋናት እቲ ህዝቢ ክዓብን ከስፋሕፍሕን እንተ ደኣ ዘይክኢሉ ወይ ድማ ኣዝዩ ንኡስ መሬት እተፈቕዶ ምስ ዝኸውን ሓደ ዓዲ ንውልቁ ጉልቲ ተባሂሉ ክቐውም ይኽእል እዩ። ነብሲ ወከፍ ዓዲ ኾነ ጉልቲ ዘመሓድር መብዛሕትኡ ግዜ ካብ ቦኽሪ ጨንፈር ሓደ እንዳ ወራሲ ተባሂሉ ዝምረጽ ሓደ መራሕ ይርከቦ። እዞም መራሕቲ ብሓፈሽኡ ሹም ጉልቲ ወይ ሹም ዓዲ ይበሃሉ። ሹም ጉልቲ ብዘይካዚ መጸዋዕታ እዚ ኣይተ፣ ከንቲባይ፣ ባሕረ ነጋሲ ዝኣመሰሉ ሽመት እውን የሰንዮም እዩ። ሹም ዓዲ ግና ብናይ ንዕቀት ኣባህላ ጭቃ ዝብል እዩ ናይ ሓባር መጸዋዕቶም። እዚ ስም እዚ ንድግሲ ኣብቲ ነዊሕ ናይ ፋሉልነት ዘመናት ሃገር ዘባደሙን ዘሰክሑን ወራራት ኣብ ተኻየደሉ ግዜያት እዩ ተጠሚቕዎም። እቶም ወረርቲ በዞም ጭቃት ተባህሉ ትሑታን ሹማምንቲ ተጠቒሞም እዮም ነቲ ህዝቢ ይምዝምዝዎን የሳቕይዎን ዝነበሩ። ናይ ትግራይ ዕብለላ ኣብ ዝነበረሉ ግዜ ብልዑል ሹም ጉልቲ ሲቪልን ወተሃደራውን መዝነት ዝጥቕልሉ ሹም ነጋሪት እተባህሉ ፍሉያት ብንጉስ ዝለኣኹ ሹማምንቲ እውን ተረእዮም እዮም። ሹም ነጋሪት ናይ ኩናት ነጋሪት ወይ ከበሮ እተረከቡ ሹማምንቲ ኮይኖም ከከም መዝነቶም ብፍላይ ደግያት፣ ራእሲ ወዘተ ዝብሉ መሰነይታ ስም እውን ይወሃቦም ነበረ። ሃፀያዊ ስልጣን ናይ ምውካል ተኽእሎ ወይ እቲ ሹም ነጋሪት ዝበሃል መዝነት ሓደ ሓደ እዋን ነቶም ባህርያውያን እሕሉቕ ናይ ተፈላለዩ ነገዳት ኮነ ዓበይቲ ጉልቲ ዘመሓድሩ ሹማምንቲ እውን ይወሃቦም ነይሩ እዩ። ከምዚ ሎም ንስሙ ወይ ንማለቱ ደኣ ኣብ ትሕቲ ልኡላዊ ስልጣን ንጉሠ ነገሥቲ ይመሓድሩ ይበሃል እምበር ብግብርስ ንባዕሎም ንኡሳን ነጋወስዮም ዝነበሩ። ኣብ መረብ ምላሽ እቲ ነዊሕ እዋን ጸንሐ መኮንናዊ እንዳጸዓዘጋ ኮነ ስዒቡ ድማ ኣብዚ ናይ መወዳእታ እዋናት እዚ ቦታ እዚ ርእሱ ዘመሓድረሉ ዝነበረ ግዜ ንባዕሉ ራእሲ ወለንኬል በዓል ሃዘጋ ከምዚ ዝበለ ስልጣን እዩ ዝነበሮም። ኣብ ኢትዮጵያ ብዛዕባ እዚኦምን ከምዚኦምን ዝኣመሰሉ መስፍናውያን ኣሃዱ ኣብ ዝዝረበሉ ግን ኣንባቢ ምስቶም ብተመሳሳሊ ኣብ ኤውሮጳ ዝነበረ ናይ መሳፍንቲ ግዝኣት ኮነ መንግስቲ ከነጻጽሮም ኣይግባአን። ከመይሲ ኣብዚ ቦታ እዚ ነፍሲ ወከፍ እንዳ ወይ ነገድ ናይ ገዛእ ርእሱ ልምዲ ኮነ ባህሊ ሃልይዎ ኣብ መንጎ ደቂ ዓዲ ይኹን ደቂ ጉልቲ ከምኡውን ኣብ መንጎ እተፈላለዩ ጉልትታትን ዓድታትን ዝህሉ ዝምድና ብልምድን ባህልን እዩ ዝቕየድ። ሹም ዓዲ፣ ሹም ጉልቲ፣ ሹም ነጋሪት ኣብ ምምሕዳራቶም ዝነበሮም ቀንዲ ተልእኾ ኣብ ልምዳዊ ሕግን ሕግን ዳባ ፍትሓ ነገሥትን ተመርኪሶም ኣብ ትሕቲኦም ብዝርከቡ ባይቶ ሹማምንትን ሓለፍትን ተሰንዮም ጸጥታ፣ ሰላም፣ ፍትሒ ምውሓስ እዩ ዝነበረ። ስለዚ እቲ ህልዊ ዝበሃል ሕግን ውሽጣዊ ምምሕዳርን
ኣይመሳሰልን ጥራሕ ዘይኮነ ነፍሲ ወከፍ ዓዲ ብናይ ገዛእ ርእሱ ልምዳዊ ሕግታት እዩ ዝመሓደር ዳርጋውን ክበሃል ምተኻለ። ብቕድሚ ራእስታት ወልደ ስላሴ ስፓጋድስ ማለት ብቕድሚ እዚ ዘለናዮ ክፍለ ዘመን ኣከሎ ጉዛይ ግብሪ ከይከፈለ ንልኡል ንግሳዊ ስልጣን ተቐቢሉ ማለት ሓደ ምንጻፍን ሓደ ጠበንጃ ንዓመት ከም ህያብ ምብርካት እዩ ዝነበረ ግዴታኡ። ከምኡውን ህዝብታት ቦጎስ ህያብ ናሃፀይ ተባሂሉ ዝኸፍልዎ ዓመታዊ ግብሪ ሱሳ ኣሓያን ዝነበራ። እዚ ድማ ምስቲ ኣብቲ እዋን ዝነበረ ብልጽግናን ናይ ጥሪት ሃብትን ክረአ እንከሎ ኣዝዩ ትሑት ሚዛን ዝነበሮ ዋጋ እዩ። ከምዚ ክንዲ ዝኾነ ኣቐዲሞም ባሕረ ነገስታት ስዒቦም ድማ እንዳ መኳንንቲ ጸዓዘጋ ኣብዚ ሰፊሕ ኣውራጃ ልኡላን ሰብ ሕጊ ወይ ደያኑ ተባሂሎም ምተሰሚዩ። እቲ ዝነበረ ሓድነት ብጥቕምን ናይ ደም ዝምድናን ተረጋገጸ ወይ ፈደራላዊ ሓድነት ዳኣ እምበር ብስርዓትን ማእከላይ ስልጣን ብዝመረጾም ሹማምንቲ ዝቕየድ ቁም መንግስታዊ ቅርጺ ኣይነበሮን። ኣባታዊ ስርዓት ዘዘኻኽር ኣዝዩ ሓራ ዝኾነ ኣወዳድባ እዩ ዝነበረ። ስለዚ እውን ሓደሓደ ግዜ ፋሉልነት ኣብ ዝነገሰሉ እዋናት ኣብ ደም እተባጽሐ ርጽምታት ዘይተሳእኖ ካብዚ ሓሊፉን ስልጣኖም ክብ ዘበሉ ዘይሰላማውያን ጎረባብቲ ገለ ክፍለ መሬት ክመልኩን ክራስዩን ተራእዮም እዮም። ከም ኣብነት ኣውራጃ ኣከሎ ጉዛይ ብዘመነ ወልደ ስላሴ ስባጋዲስ ውቤ ክጥቀስ ምተኻለ። ካብ መሰረቱ ግን ነቲ ብኪንዮው መረብ ዝካየድ ዝነበረ ኩነታት ተመልኪትካ ኣብ መላእ ዓዲ ሓበሻ ብስፍሓት ኮነ ኣገዳስነቱ ንመረብ ምላሽ ዝመስል ካሊእ ኣውራጃ ኣይርከብን። ምውሃዱን ሓድነቱን ኣመስኪሩ ከም መቐጸልታ ናይዚ እውን ነዊሕ እዋን ነፃነቱን ርእሰ ምሕዳሩን ምዕቃብ ዝኸኣለ መረብ ምላሽ እዩ ንውልቁ። መበቆል ናይ ዝነበሩ ህዝብታት ተመልኪትካ ናይ ሎም መረብ ምላሽ ወይ ከባቢ ኣስመራ ኣብ ክልተ ዓበይቲ ኣውራጃታት ምተኽፍለ። እቲ ቐዳማይ ጥቓ ገማግም ከበሳ ኣብ ሰሜናዊ ምብራቕ ዝርከብ ደቃ ሚናብ ይበሃል። እቲ ኻልኣይ ኣብ ምሉእ መጠዋውዮ ፈለግ መረብ ተሓቒፉ ብደቡባዊ ምዕራብ ናይቲ ቐዳማይ ዝርከብ ድማ ደቃ ወረስናዝጊ ተባሂሉ ይስመ። ንኽጥዕም ወረዳ ተባሂሎም እንተ ዝስመዩ ደቃ ሚናብ ኣብ ክልተ ወገን ተኸፊሉ ንወረዳ ሓማሴን ወረዳ ኣከሎ ጉዛይ የጠቓልል። ብተመሳሳሊ ደቄ ወረሰናዝጊ ሰራየ ቋሓይን ደቃ ተስፋ ኣብ ዝበሃሉ ሰለስተ ወረዳም ተኸፍለ። ኣብ መቐጸልታ ናይዚ ጽሑፍ ብቕድሚቲ ናይ ኢጣልያ ወራርን ብቕድሚኡ ድማ ንዓሰርተ ዓመት ዝጸንሐ መግዛእቲ ትግራይን ኣብዚ ሃገር ዝጸንሐ ፖለቲካውን ማሕበራውን ስርዓት ዝያዳ ንምርዳእ ናይ ነፍሲ ወከፍ ኣውራጃን ወረዳን ሓፈሻዊ ሓበሬታ ክወሃብ እዩ። በዚ ተደጊፍና እውን ዝምድናዊ ምትእሳር ናይቶም ኣብዚ ቦታ ዝነብሩ ነገዳት ማለት ጃንዳ ፖለቲካዊ ኩነታቶም ኣብዚ ናይ መወዳእታ እዋናት ድማ ብጉልትን ዓድን ዝስራዕ ክፍሊት ህዝብታቱን እቲ ነፍሲ ወከፍ ወገን ብመሰረት ኣዋጅ ሃፀይ ዳግማይ እያሱ ክኸፍሎ ዝግደት ዝነበረ ግብርን ኣጸቢቕና ክንግንዘቦ ንኽእል። ኣውራጃ ደቀ ሚናብ ኣቐዲሙ ከም ተጠቕሰ ሓደሓደ ኢትኖግራፊያዊ ደሴታት ንወገን ገዲፍካ ብዛዕባኡን ኣብ መቐጸልታ ናይ ጽሑፍ መብርሂ እነቕርበሉ ብምሉእ ህዝቢ መረብ ምላሽ ሴማዊ እዩ ነገሩ። ብዘይካዚ መብዛሕትኡ ክፋል ህዝቡ ናይቶም ንቐዳማይ ምነሊክ ወዲ ኣዜብ ወይ ሳባ ንጉሥ ሰሎሞን ከሰኒዩ ዝመጹ እብራይስጥ ዘርኢ ኢና ዝብል ጠለብ ተገብኦ ከም ዘቕርቡ ተመልኪትና ጸኒሕና። ኣብ ሓማሴን ኣከሎ ጉዛይ ዛጊት ህያው ውዕውዕን ዝኾነ ባህሊ ወይ ዛንታ ከም ዝገልጾ ምነሊክ ንሚናብ ካብ ነገደ ቢንያም እዩ መራሒ ሰራዊቱ ክኸውን መሪጹ። ካብ ዝነበሩ እብራይስጥ ድማ ሓይልን ትብዓትን ዘመስከረ ብምዃኑ እዩ እዚ ቐዳምነት እዚ ተፈሊጡሉ። ዘርእዩ እውን ንደቃ ሚናብ ዝፈረየ ደቃ ሚናብ ማለት ነገድ ወይ ዘርኢ ሚናብ ማለት እዩ። እዚ ከመይ ኢሉ ከም ዝኾነ ንመልከት።
እቶም ንምነሊክ ከሰኒዩ ዝመፁ እብራይስጥ ወይ ደቀ ያዕቆብ እዚ ዘይበሃለሉ እዋን ኣቐዲሞም ኣብ መረብ ምላሽ እዮም ሰፊሮም። እዚ ዝኾነሉ ምኽንያት እቲ ባህል እኳ እንተዘይገለጾ ስነ መጎት ከም ዝሕብሮ እቶም ብክንየው መረብ ዝነበሩ ህዝብታት ምዞም ሓደስቲ በእታ ምቅዳው ሲኢኖም ተጻራርነት ስለ ዘረአዩ ይመስል። ኣብዚ ናይ ጣዖት ኣምልኾ ጸንሖም ሃገራት ክንየው መረብ መበገሲ ናይቲ ተቃውሞ ኮይኑ እተረኽበ ኣርእስቲ ድማ ምትእትታዊ እምነትን ሕገ ሙሴን ክኸትሎ ዝነበሮ ዓሚቑን መሰረታዊ ለውጥን እዩ ነይሩ። ዋላ እውን እታ ንግሥቶም ብኣድንቆት ኢየሩሳሌም ንጉሳን እንተ ተመሰጠት እቲ ክሰራጮ ዝነበሮ ሓደስቲ ኣምራት ብዘይ ሓደ ተቃውሞ ቅቡል ክኸውን ኢልካ ምትስፋው ክእመን ዘይከኣል መጎት እዩ። ብዝኾነ ግና እቲ ዛንታ ከም ዝገልጾ ነገደ ሩበን ኣብቲ ሎም ከም ሎጎ ጭዋ ዝፍለጥ ክፍሊ ሓማሴን ሰፈረ። ነገደ ለዊ ኣብ ድንበዛን ኣብቲ ሎም እንዳባርግለ ሒዘሞ ዝርከቡ መሬትን ዓድታት ገረምን ዓዲ ኣቤቶ ቋሓፂዮን ወይ ከዓ ካርነሽም ሰፈረ። ብዘይካዚ እውን ነቶም ኣብ እምባደርሆ ወይ ከዓ ካርነሽም ኣስመራን ካልኦት ከባቢታት ሓማሴን ዝነብሩ ሓም ተባህሉ ነገድ እውን ዝፈረየ እዩ። ነገደ ዮሴፍ ዝኾኑ እብራይስጥ ኣብ ሊባን ሰሓርቲ ተፋረዩ። ነገደ ይሁዳ ኣብ ስራየ። ነገደ ንፍታሌ ብእዋኑ ንትግራይ ስለ ዝሓለፈ ብነጀው መረብ ሓድጊ ኣይገደፈን። ፍቕዲ ናይቶም ንመነሊክ ከሰኒዩ ዝመፁ ህዝብታት እብራይስጥ ከምዚ ኢሉ ይማላእ። እቲ ባህሊ ከም ዘዘንትዎ እውን ንሽዱሽተ ነገደ እስራኤል ወኪሎም ዝመፁ ነገደ ቢንያም ወይ ከዓ ሚናብ ብተመሳሳሊ ነገደ ሮቤል፣ ለዊ፣ ይሁዳ፣ ዮሴፍ፣ ንፍታሌ እዮም ዝነበሩ። ውሑድ ናይ ኣደማምፃ ለውጢ ደኣ ይህልዎ እምበር እዚ ኣስማት እዚ ናይ ሽዱሽተ ካብቶም 12 ርእሰ ነገዳት እስራኤል ምዃኑ ብቐሊሉ ዝርዳእ እዩ። ወረ እውን እቲ ህዝባዊ ያታስ ከምቲ ልሙድ ናይ ሓፋሽ ወይ ከዓ ባህልን ኣበሃህላን ግዜን ሰባትን እናፈለየ ንባዕሎም ቢንያም፣ ሩበን፣ ለዊ፣ ይሁዳ፣ ዮሴፍ፣ ንፍታሌም እዮም ንምንሊክ ከሰኒዩ ንመረብ ምላሽ መጺኦም ዝብል። እቲ ዛንታ እናቐጸለ እቶም ዘርኢ ናይዞም ሽዱሽተ ደቂ ያዕቆብ ንምንሊክ ኣብቲ ንኢትዮጵያ ንምምላኽ ዘካይዶ ወራራት ከም እተኸተልዎ እናገለጸ ይሁዳ ኣብ ሰራየ ሓድጊ ገዲፉ ንዓደም ሓራ ሓሊፉ ኣብኡ ከም ዝሞተ፣ ሚናብ እውን ጉማ እተባህለ ውላድ ሓዲጉ ኣብኡ ኣብ ዓደም ሓራ ከም ዝሞተ ይጠቅስ። ጉማውን ተባዕ ተዋጋ እዩ ዝነበረ፣ ንሱ እውን ኣብ ዓደም ሓራ ኣብ ዓውደ ውግእ ሞይቱ። እቲ ካብዚ ዛንታ እዚ ዝርከብ ሓበሬታ ከም ዘረድኦ እምበኣርከስ ሰሎሙናዊ ስርወ ስልጣኑ ኮነ ሕግታት ሙሴ ኣብ ኢትዮጵያ ንምትእትታው ዓበይቲ ጸገማት ከም ዝገጠሞን ጸብለልትነቱ ድማ ብሳላቶም ካብ ሰሜን ዝመፁ ባእታ ከም ዝረጋገጾን ንግንዘብ። ጉማ ወይ ከዓ መረዊ እተባህለ ውላድ ነበሮ። ንሱ ንዓደም ሓራ ለቒቑ ብወልቃይት ኣቢሉ ብዓድታት ባርያን ጐላጉል ጕንዳብርቲ ወይ ከዓ ዓንሰባ ሓሊፉ ንመረብ ምላሽ ተመልሰ። ብልክዑ እውን ኣብቲ ሎም ከም ድንበዛን ዝፍለጥ መሬት ኣብኡ እውን ፈረየ። መረዊ፣ ፋሉቕ፣ ማሉቕ፣ ጫሉቕ እተባህሉ ሰለስተ ደቂ ነበርዎ። ፋሉቕ ኣብ ቤት ኣቦኡ ተሪፉ ኣብ ድንበዛን ካርነሽም ብዙሓት ዓድታት መስረተ። ነገዱ እውን ስዒቡ ኣብ ሓማሴን ኣዝዩ በርኪቱ። ነቶም ብቐጥታዊ መስመር በኽሪ ውላድ እናተበራረዩ ኣብ ናይ ሓድሕድ ግጭት ጸሚዶም እተረባረቡ እንዳታት ፀዓዘጋ ሃዘጋን ዝፈረየ። ማሉቕ ንደቡብ ገጹ ተሰዲዱ ንሱን ዘርኡን ነቲ ስዒቡ ኣከለ ጉዛይ ተሰመ መሬት ሓዘበ። ነዚ መሬት ብዝያዳ ዝፈረዩ ድማ ኣብ ሳልሳይ ወለዶ ዘርኢ ማሉቕ ዝውለዱ ኣከለ ጉዛይን እተባህሉ ክልተ ኣሕዋት እዮም። ጫሉቕ
ኣብ ጸጋማይ ወገን ናይ ትፈለግ መረብ ጉዕዝኡ ዝጅምረሉ ማለት ኣብቲ ብሓፈሽኡ እዚ ፈለግ እዚ ካብ ሰሜን ንደቡብ ዝውሕዘሉ ቦታታት ሰፊሩ ርእሰ ነገድ ህዝብታት መረታ እዩ። ነዚ ናይ ትውልዲ መስመር ብእምነት እንተ ደኣ ተኸቲልና መብዛሕትኦም ህዝቢ ሓማሴን ኣከለጉዛይን ናይ ደም ትእሳር ኣለና ካብ ዝብል እምነት ደቃሚና ብዝብል ናይ ሓባር መጸዋዕታ ይስመዩ። ከምቲ ድሮ እተጠቕሰ መብዛሕትኡ ህዝቢ መረብ ምላሽ ንከምዚ ዝኣመሰለ ሴማዊ መበቆል ዝኣምነሉ እኳ እንተኾነ ካልኦት ድማ ካብዚ ተፈለየ መበቆል ኣለና ዝብል እምነት ኣይሰኣኖምን። ክኸውን እውን ከምዚ ዳሕረዋይ ዝኣመሰለ እምነት ካብ እንዳ ደቃ ወረስናዝጊ ብዝያዳ ኣብ ደቃሚና ይዝውተር። እዚ ፍሉይነት እዚ እውን ኣብ መቐጸልታ ናይዚ ጽሑፍ ኣቦትኡን ብዝግባእ መግለጺ ዝውሃቦ እዩ። ፖለቲካዊ ገለጻ ናይቶም ኣቐዲሞም ተጠቕሱ ኢትኖግራፍያዊ ደሴታት ውስጠ ጉልቲ እዩ። ውስጠ ጉልቲ ብመሬት ሓደ ስፍሕ ዝበለ ጉልቲ ተኸቢቡ ዝርከብ ንኡስ መሬት ኮይኑ ምምሕድዳሩ ካብ ምምሕዳር ናይቲ ከቢብዎ ዝርከብ ጉልቲ ነጻ እዩ። ታሪኻዊ መበቆሎም እውን ይፈላለ። ገሊኦም ጥንታውያን ኮይኖም ሓደ እንዳ ዝባደመ ወይ እተለቐቐ መሬት ረኺቡ ከም ዝሰፈሮም ይሕብሩ። ገሊኦም ድማ ኣብ ቀረባ ግዜ እተመስረቱ ኮይኖም ተዋጋእቲ ህዝብታት ዝበለጸ ቦታ ንምንዳይ ተሰዲዶም ዝውንንዎ መሬት ይመስሉ። ሓደ ሓደ ውስጠ ጉልቲ ድማ ከምቲ ናይ ጥንቲ ሮማውያን መግዛእቶም ምቕባል ዝኣበዩ ህዝብታት ክመልኩ ዝጥቀምሉ ዝነበሩ ኣገባብ ዝመስል ናይ ብሓቂ ንኡሳን ነገስታት ይመስሉ። እቶም ብብዝሒ ኣብ ምድሪ ናይ እተሓናፈፁ ህዝብታት ርእሶም ክኢሎም ዝነብሩ ዓድታት እውን ተመሳሳሊ ኩነታቶም። ብዛዕባ እዚኦም እውን በብውልቂ ሓበሬታ ዝውሃበሉ እዩ። እተጠቕሱ ውስጠ ጉልቲ ብሃፅያዊ ወኪል ማለት ብሽም ነጋሪት ዝውከሉ ደኣ እምበር ብዝኾነ ናይ ሓባር መራሒ ኣይመሓደሩን። እዚ ድማ ከምቲ ድሮ እተጠቕሰ ነቲ ኣብ መንጎ ተፈላለዩ ዓድታት ብመነባብሮ ይኹን ልምዲ ባህሊ ስርዓት ኣባታዊ ሕጊ ክህሉ ንዝኽእል ፍልልያት ምድናይን ምውሓስን ንፍትሒ እዩ ተገይሩ። ኣብ ግዝኣትና ማለት ኢጣልያ ካብ መረብ ምላሽ ርሒቖም ዝነብሩ ነገደ ሚናብ ዝኾኑ ካልኦት ህዝብታት እውን ይርከቡ እዮም። ንኣብነት እቶም ካብ ዓዲ ንፋስ ወይ ከዓ ካርነሽም ንሰሜን ተሰዲዶም ብብዝሒ ኣብ በጁክ ኣብ ሓባብ ዝነብሩ ህዝብታት ክጥቀሱ ይከኣሉ። ወረዳ ሓማሴን፣ እዚ ወረዳ እዚ ኣብ ህይወት መረብ ምላሽ ዝጸንሖ ኣገዳስነት ክሳብ ክንደይ ምዃኑ ኣቐዲሙ ተጠቒሱ እዩ። ቱርኪ ብ1527 ዓመተ ምህረት ባጽዕ ቅድሚ ምውራሮም ኮነ ግብፃውያን ኣብ ህልዊ ክፍለ ዘመን መግዛእታዊ ዕብለልኦም ኣብ ሰንሒት ቅድሚ ምድልዳል ሓማሴን ኣብ ማእከል ምድረ ባሕሪ ስለ ዝርከብ ኣቐዲሙ ብባሕረ ነገስታት ስዒቡ ድማ ብመኳንንቲ እንዳታት ፀዓዘጋ ሃዘጋ እዩ ክመሓደር ጸኒሑ። መሬት ሓማሴን ኣብ ዝለዓለ ጫፍ ናይቲ ንመረብ ምላሽ ዝድርት ስሉስ ኩርናዕ ይርከብ። እቶም ነዚ ስሉስ ኩርናዕ ዝሓፅሩ ሰለስተ መስመራት ድማ ሓደ ምብራቃዊ ገማግም ከበሳ፣ ክልተ ሰብ ዘይነብሮ መታሕት ባርካ ብምዕራብ፣ ሰለስተ መሰረት ናይቲ ስሉስ ኩርናዕ ዝኸውን ድማ መስመር ወሓይዛት መረብ በለሳ ማይሙና እዮም። ዕብየትን ኣገዳስነትን ወረዳ ሓማሴን ግቡእ ቦትኡ ክረክብ ዝኽኣለ ኢጣልያ ከተማ ኣስመራ ብድሕሪ መሓዝና እዩ። ከምቲ ሓደ ሓደ ናይዚ ጉዳያት እዚ ክኢላታት ዝበሃሉ እተተስፈውዎ ድማ እዚ ፍጻሜ እዚ ዘኸትሎ እምነት ኣዝዩ ርሑቕ ኣብ ዘይኮነ እዋን ኣስመራ ሓቀኛ ርእሰ ከተማ ኤርትራ ከም እትኸውን የረጋግጽ። ሓማሴን ዝብል ስም ከምቲ ልምዳዊ ኣባሃህልኡ ካብ ሓደ ዘደስት ዛንታ ዝመጸ እዩ ታሪኹ። ሓደ ኩሉ ከም ዝፈልጦ ሓደ ካብቲ ብክቡር ማርቲኒ እተመሓደረ ግዝኣት መንግስቲ ኢጣልያ ካብ ዝወሰዶም ቀዳሞት ስጉምትታት ርእሰ ከተማ ናይቲ ኣብ ኤርትራ ዝርከብ ግዝኣትና ካብ ባጽዕ ናብ ኣስመራ
ከም ዘሰጋገረውን ይዝከር። ኣብ ጥንቲ ብግምት እውን እዋኑ እዚዩ እንተ ዘይተባሃለ ኣብቲ ሎሚ ፎርቴ ባልዲሴራ ዝርከበሉ ብረኽቲ ማለት ቤት ምኻ ኣብ እተባህለ ቑሸት ስማውን ተረሲዑ ዝመጸ ኣብ ምስልምና እተኣምን ኣዝያ ሃብታም ዝኾነት ካብ ነገደ በለው ማለት ነገድ ናይቶም ኣብ መንኩሎ ዝርከቡ ናይባት እትውለድ ሰበይቲ ነበረት። እቲ ዛንታ ስም በዓል ቤታ ይኹን ስም ሓንቲ ዝነበረት ጓላ ኣይጠቅስን። ነዚኣ ግን ሕሰን እተባህለ እስላማይ ካብ ነገደ በለው ንመውስቦ ከም ዝሃበት ይፍለጥ። ሕሰን ንሓማቱ ክንዲዚ ዝኣክል ተፈላጥነት ዘውሃበ ካብ ኮነ ኣኽብሮትን ማዕርግን ዝነበሮ ሰብኣይ ከይኮነ ይትርፍን። ብግብሪ እውን ሓማሴን ማለት ሓማት ሕሰን ናይ ዝብል ስም ኣቋራጭ ኮይኑ ብቋንቋ ትግራይ ይኹን ብቋንቋ ትግራይ ወይ ከዓ ትግርኛ ንሕሰን ሓማቱ ማለት እዩ። እተጠቕሰት ሰበይቲ ተቐባሊት ኣጋይሽን በዓልቲ ልቦናን ብምንባራ በጻሕቲ ገያሾ ጽጉማት ዘበሉ ኣብ ቤታ ይዕንገሉ ነበሩ። ዝኾነ ካብ ነዊሕ መገሻ እናተመላለሰ በዚ ወረዳ እዚ ዝሓለፈ ገያሻይ እንዳመን ከም ዝዓረፈ ተሓቲቱ ብብዝሒ እንዳ ሓማት ሕሰን ኢሉ ይምልስ ብምንባሩ ንቕድም እቲ ዓዲ ስዒቡ ድማ እቲ ቐረባ ከባቢ ሓማሴን ብዝብል መጸዋዕታ ምስማይ ተጀመረ። እቲ ስም በብቕሩብ ደፋእ እናበለ ኣብ ገማግም መረብን ኪንኡን ብምስጋሩ ዝናን ዕብየትን ናይዛ እተጠቕሰት ሰበይቲ ክሳብ ክንደይ ምንባሩ ምርዳእ ኣየሸግርን። ምኽንያቱ ብተደጋጋሚ ከም ዝሰማዕክዎ ወላ እውን ኣብ የማናዊ ወገን ፈለክ ተከዘ ዝርከቡ ዓድታት ኣምሓራ ዝነብሩ ህዝቢ በዚ ስም እዚኦም ንመላእ መሬት ሰሜናዊ ክፍሊ ኢትዮጵያ ዝሕብሩ። ምናልባት እውን ነዚ ስም እዚ ክሳብ ክንዲዚ ዝሰፍሐ ትርጉም ንምልባስ ከምቲ ኣብ ካልእ ክፍሊ ናይዚ ጽሑፍ እዚ እተገልጸ ግዝኣቶምን ዕዉት ብረቶምን ክሳብ ፈለክ ተከዘን ኪንኡን ዝበጽሑ ናይ ሓማሴን መኳንንቲ ከም ደገፍ መወሰኽታ ኮይኑዎ እዩ። ብተመሳሳሊ ካብ ናይ ኢትዮጵያ ዓድታት ብዙሕ ከይረሓቕና ንግስነት ትግራይ ክብሃል እንከሎ ወላውን ከም ሽረ፣ ዓጋሜ፣ ዓራማት ወዘተ ዝኣመሰሉ ፍሉያት ወረዳ ዝምልከት እኳ እንተኾነ መበቆላዊ ስሙ ካብ ወረዳ መሬት ዓድዋ ኣኽሱምን እዩ መበገስ እዩ። እዞም ስዕቡ ክልተ ፍጻሜታት ከም ዝሕብርዎ ግን ህዝቢ ንግስነት ትግራይ ንብሙሉእ እቲ ብነጀው ፈለግ መረብ ዝርከብ መሬት እዮም ሓማሴን ኢሎም ዝሰሚይዎ። ኣብ እዋናት ጽድያ 1889 ዓመተ ምህረት ደበብ ኣብቲ እዋንቲ ምስ ራእሲ መንገሻ ጽቡቕ ዝምድና መስሪቱ ጸኒሑ ምሳኡ መኺር እውን ኣብ ኣኽሩር ምስ ወኪላትና ማለት ወኪላት ኢጣልያ ኣብ ዝገበሮ ርክብ ካብ ኢጣልያ ሓገዝ ንምኽሳብ ብሰላም መሬት ሓማሴን ክውንኑ ከም ዝኽእሉ ኣፍለጦም። ወኪላት ኢጣልያ ሓማሴን ክብል እንከሎ እንታይ ማለቱ ከም ዝኾነ ኣብ እተወከስዎ እቲ ደቡባዊ ዶብ ብወሓዚ በለሳን ናይ ጉንደት መረብን ዝውሰን ክፋል ከበሳ ማለቱ ከም ዝኾነ ገለጸሎም። ኢጣልያ ንዓመትኡ ካብ ዓድዋ ብዝተመልሱ ምነሊክ ሎም ጽባሕ ክመጽእ ተባሂሉ ምምጽኡ እውን ምስ ዘንግዐ መግዛእታዊ መንግስቲ ኢጣልያ ምስ ዝምልከቶም ወገናት ዘተ ዕርቂ ምክያድ ኣድላይነት ኣብ ዘርኣየሉ ብሓለፍቲ መኮንናት ሰራዊት ኢጣልያን ወኪላት ራእሲ መንገሻን ዝቖመት ሽማግለ ተመርጸት። ወኪላት ኢጣልያ እቲ መግዛእታዊ መንግስቲ ዝጠልቦ ዶብ መስመር ኣፍላጋት መረብ በለሳሙና ምዃኑ ኣብ ዝሓበሩሉ እቶም ብወገን ትግራይ እተመዘዙ ወኪላት እዚ ማዕረን ባህርያዊ ዶብ ምዃኑን ስለ ዝኣመኑ ብዘይካ ተቃውሞ እዩ ኣብ ናይ ሓባር ስምምዕ ተበጺሑ። ንህዝብታት ትግራይ ሓማሴን ማለት እቲ ካብ መስመር እተጠቕሱ ኣፍላጋት ንሰሜን ገጹ ዝርከብ መሬት ክኸውን እንከሎ ብኻልእ ወገን ንኣብነት ብሰራየ ሓማሴን ዝበሃል እቲ ብሰሜን ናይቲ ከም ምኽዓው ቆሎ ዝፍለጥ ሰንሰለት ኣኽራናት ዝርከብ ክፍለ መሬት እዩ። ኣንባቢ በቲ ምዚ ጽሑፍ እዚ ተተሓሒዙ ቐሪቡ ዘሎ ጂኦግራፍያዊ ስእሊ ማለት ማፕ ክርዳእ ከም ዝኽእል ሰንሰለታዊ ኣኽራናት
ምኽዓው ቆሎ እዩ ብደቡባዊ ወገን ባህርያዊ ደቡብ ወረዳ ሓማሴን ዝውስን። ኣብ ካልእ ክፋል ናይ ዝጽሑፍ እዚ ከም ዝረኣናዮ ህዝብታት ሓማሴን ኣቐዲሞም ኣብ ሪፑብሊክ ይነብሩ ምንባሮምን ኣስዒቦም ድማ ኣባታዊ ስርዓት ዝኽተል መንግስቲ ከም ዝሰገሩን ተገንዚብና ነርና። ከም በኹሪ ነገድ ተፈሊጡ እውን እንዳ ፀዓት ዘጋእዩ ምምሕዳር ስልጣን ተረኪቡ ዝነበረ። እዚ ጸብለልትነት እዚ በቶም ካልኦት ኣብ መረብ ምላሽ ዝርከቡ ወረዳውን ቅቡል እዩ ነይሩ። ተመልከት፣ እዞም ስዒቦም ንምርኣያ ክሕግዙ ተባሂሎም ቀሪቦም ዘለዉ ሰሌዳታት ብዛዕባ ጉልትን ዓድታት ናይዚ ወረዳ ዝኮነ ኣብ ታሕሳስ 1892 ዓ ም ዝነበረ ገምጋም ፍቕድ ህዝቢ ብመሰረት ኣዋጅ ሃፀይ ዳግማይ እያሱ ነብሲ ወከፍ መሬት ክኸፍሎ ዝግባእ ግብርን ኩልቲ ንእተፈላለዩ ከባቢታት ምፍላጥ ምርዳእን ክሕግዝ ዝኽእል ሓበሬታ ክወሃብ እዩ። ርእሶም ዝኽኣሉ ዓድታት በብቲ ዝርከብዎ ምድሪ እዮም ክጥቀሱ። እቶም ንውስጠ ጉልቲ ዝምልከቱ ሓበሬታ ግና ኣብ መወዳእታን ንበይኖምን እዮም ክቐርቡ። እዚ ዝኾነሉ ምኽንያት ድማ እዞም ርእሶም ዘመሓድሩ ዓድታት ሽምጉልቲ ብዘይምህላዎም ነገር ንዝምልከት ጉዳያቶም ብቐጥታ ብሽም ነጋሪት ስለ ዝዳነየ እዩ ተገይሩ። እቲ ነብሲ ወክፎም ክኸፍሎ ዝግባእ ግብሪ ኣቐዲሙ እኳ ዝውሰን እንተኾነ ነገዶም እተፈለየ ብምዃኑ ካብቲ ዝኸበቦም ጉልቲ ተፈልዮም ንበይኖም እዮም ግብረ መሬት ዝኸፍሉ። ውስጠ ጉልቲ ዝኽፈሎ ግብሪ ካብ ናይ ጉልቲ ብዝፍለ ኣገባብ ብዘይ ኢድ ኣዙር ወይ ከዓ ኣመሓላልፋ ኣብ ማሕፉዳ ንጉስ ስለ ዝኣቱ ነቲ ብፈረሰኛታት ተዓጅቡ በብዓመቱ ኣብ ነፍሲ ወከፍ ምድሪ እናኾለለ ግብረ መሬት ዘዋፅእ ምስሊየነ ወይ ምስለኛ እዩ ዝረክብ። እቶም ዓድታት እዮም ድማ ሞያ ናይዞም ሹማምንቲ ዝኸቱ። ኣብ ዝቕጽል መግለጺታት እቶም ውሑዳት ህዝቢ ዝነብርዎ ዓድታት ኮነ እቶም ባዲሞም ጸኒሖም እንደገና እተሃዘቡ ብኮኸብ ዝኣመሰለ መመልከቲ ከነመልክቶም ኢና። እቶም ፈጺሞም ተለቒቖም ሰብ ዘይነበሮም ዓድታት ድማ ብክልተ ኮኸብ እዮም ክምልከቱ። ነቶም ግብሪ ብጥረ ነገር ወይ ከዓ ባህርያውያን ነገራት ዝኸፍሉ ዓድታት ዝምልከት ናይ ትግርኛ ገበታ ናይ ትሕዝቶ መለክዒ ኮይኑ 38 ሊትሮ ኣቢሉ ከም ዝግመት ምፍላጥ የድሊ። 8 ገበታ ድማ ብትግርኛ ሓደ እንጥላም ክበሃል እንከሎ ብቋንቋ ኣምሓርኛ ዳውላ ዝበሃል እዩ። ምድሪ 7 ዓንሰባ ጉልቲ ደቂ ዳንሽም ስም ዓድታት በብኽፍሎም መቐርካ ዓዲ ዳንሽም ወይ ደቃ ዳሽም እውን ይበሃል እዩ። ኣልጋታ ማይ ጾሩ ማይ ምዃን እተባህሉ ቑሸት እውን ይርከብዎ። ምድሪ 7 ዓንሰባ ጉልቲ ደቂ ሸሓይ ምውቃዕ ምራን ጸጋ ጽልሚ ዝባን ዓዲ ናይል ዓዲ ህብቴስ ዓዲ ፍንጃይ ኣተኽሎይ ዓዘ ክርስቶስ ዓዲ ሓጋይ ዓዲ ሓይሊት። ተመልከት፣ ናይ ሓዊ ባርዕ ዘጥፍኦም ቆሽያቆን ደንበሽቶል እተባህሉ ክልተ ዓድታት እውን ነይሮም እዮም። እዚ ጉልቲ እዚ ዋሕስ ደንበ በርቂ ሸቢኖ ወይ ከዓ ኣብ ደቂ ዓንዱ እተባህሉ ክልተ ቑሸት እውን ይርከብዎ። ጉልቲ ምለዛናይ ጻቕጽሓ ምጽቃጥ ነብሪ ሸዋ ሞሎዛናይ ምድሪ 7 ዓንሰባ ጉልቲ ደቂ ንኣምን ስም ዓድታት በብኽፍሎም ዓዲ ንኣምን ኣብራሽቆ ወይ ኣብራሽቆ ዝባን ደቃ ዘርአ ኣብ መሬት ናይዚ ጉልቲ እዚ ጉዳጉዲ ኣፍቃ እተባህሉ ክልተ ቑሸቱን እትዋት እዮም። እቲ ቐዳማይ ናይ ድንበዛን እዩ፣ እቲ ኻልኣይ ድማ ናይ ደቂ ዘርአ እዩ። ጉልቲ ዓዲ ሃንስ ዓዲ ሃንስ ደብሪ ሃንስ ጉልቲ ደርሰናይ ደርሰናይ
ኣብ ከባቢ ዓንሰባ ጋሞት ተባህለ እስላም ዝበዝሕዎ ቁሸትን ጉልቲ ደቂ ዓንዱ ስም ዓድታት በብክፍሎም ደቂ ዓንዱ ምስባር ዓራት ደቡር ኣግሓ እዚ ጉልቲ እዚ ኣብ ህልዊ እዋን ኣብ ዞባ ከረን እዩ ተጠቕሊሉ ህዝቢ ከምቲ ባህሊ ናይዚ ቦታ እዚ ዝገልጾ ህዝብታት ደቂ ደሽም ደርሰናይ ኣብ ኣኮሎ ጉዛ እዩ መበቆሎም ህዝብታት ደቂ ንኣምን ዓዲ ዮሃንስ ሞለዛናይ ኣብ ኣምሓራ ህዝብታት ደቂ ሸሓይ ኣብ ዓሳውርታ ኣብ መወዳእታ ድማ ደቂ ዓንዱ ኣብ ትግራይ እዩ መሰረታቶም ግብሪ ብመላእ እቲ ምድሪ ብድምሩ 700 ቅርሺ ባጤራ ወይ ከዓ ማርያ ተረዛ ንዓመት እዩ ግብረ ንጉሥ ዝኽፈል ዝነበረ ሽምጉልቲኦም ድማ ነቶም ኣብቲ ምድሪ ዝነብሩ ዝተፈላለዩ ህዝብታት ምቅሊት ግብረ መንግሥቲ ዝውስኑ ባይቶ ሽምጉልትታት ኣብ ዓዲ ንኣምን ኣብቲ ኣብ መንጎ ደቂ ሸሓይ ደቂ ዳሽም ዝውሕዝ ወሓዚ ድዋ ዝርከብ ኦም ዳዕሮ እዩ ዝውዕል ነይሩ ጉልቲ ዓዲ ሃንስ ንደብሪ እንዳ ስላሴ ጻዕዳ እምባ ስለ ዝግብር ኣብ ክፍሊት ግብረ ንጉሥ ኣይሳተፍን እዩ ምድሪ ድንበዛን ጉልቲ ሓደ ጉልቲ ንውልቁ ስም ዓድታት በብክፍሎም ኣተከለዛን ደቂ መሓረ ዋራ ደቂ ገብሩ ድቕድቕ ደቂ ዘርኡ ገሽናሽም ሓየሎ ጉሪታይ ዓደኮሎም ሽማንጉስ ታሕታይ ሽማንጉስ ላዕላይ ጭዕረሺ ኣፍደዩ መቐርካ እምባደርሆ ዛንገረም ብከንቲባ ሻውሽ በዓል ቦጎስ ኣብ ዝቐረበ እዋን እተመስረተ ዓዲ እዩ እዚ ጉልቲ እዚ ኣብ ምድሩ ደንባ ቅርበት ወይ ከዓ ዕጭማይ ይከኣሎ ወይ ከዓ ሽንድዋ ኣብ ጉልቲ ደቂ ንኣምን ድማ ጎዳጉዲ እተባህሉ ዓድታት ይውንን ሰብ ሓልሓል ዝኾኑ ቤት ተዓቖ ኣብዚ ከባቢ እዚ እዩ መበቆሎም ካብዚኦም እውን ብቕድሚ 13 ትውልዲ ንስደት ኣምሪሖም ህዝቢ ህዝቢ ናይዚ ከባቢ ክልተ ቋንቋ የዘውትር ትግረን ትግርኛን ካብ ክልቲኡ ግን ትግረዩ እቲ መሰረታዊ ቋንቋ ዝመስል ኣብ ጥንቲ ዘመናት ሓደ ናይ ኣገው ጉጅለ ናብዛ ዓዲ እዚ ኣቢሉ ተሰዲዱ እውን ይበሃል እዩ ኣብ ህልው እዋን ኣብ መላእ መረብ ምላሽ ብዘይርከብ ኣብነት ህዝቢ ድንበዛን ኣብ ክልተ ደርቢ ተኸፊሉ ይርከብ ርኹብ ስኡን ወይ ከዓ ሃብታም ድኻ ዘነፅሩ ኮይኖም ድማ ብቋንቋ እዚ ሃገር ሽማግለ ትግረ ወይ ማኬታይ ይበሃሉ ምድርን መሬትን ዝውንኑ ግና እዞም ዳሕረወት እዮም እቲ ሃብታም ደርቢ ወይ ከዓ ሽማግለ በቲ ኣብ መንጎ ዓዲ ኣሎስ ወይ ከዓ ዓድ ክፍሎም ዓድ ተኽለ ሃይማኖት ዝበሃሉ ሰለስተ ዓበይቲ እንዳታት እተተኽለ ጽልኢ ዘይሰመረን እተኸፍለን ደርቢ እዩ እተጠቕሱ ሰለስተ እንዳታት ሓደ ይመበቀሎም ኣብ መንጎኦም ግን እዚ ዘይበሃል ደም ፈሲሱ ብጽልእን ሕማቕን ይሕጸሚ ኢሎም ዘይፈጸምዎ ዓይነት ገበን ኣይርከብን ዓድ ተኽለ ሃይማኖት በዚ ቓልሲ እዚ ጸኒቱ ህላዊኡ ተዳኺሙ እዩ ብሰንኪ እዚ ውሽጣዊ ቅልውላዋት እዮም እውን ዓድኣሎስ ኣባና ኣብ ኢጣልያ ኣቢሎም ካብዚ እንዳዚ ዝውለድ ሓድጉ ንበሳ ወይ ከዓ ሓድ ገንበስ ብሳላ ሓገዝና እዩ ሓገዝ ኢጣልያ ንዓና ዝምእዘዙ 300 ሰብ ጠበንጃ ኣኸቲሉ መራሒ ናይ ዞባ ክኸውን በቂዑ ስዒቡ ግና እዚ ብዘይተጸበዮ ኣጋጣሚ ዝረኸቦ ዕብየትን ዝናን ኣብቲ ዕቤት ትምክሕቲ ጭካኔ ብሕጊ ዘይምቕያድ ዝኣመሰሉ ዝምባሌ ኣድሃበሉ እሞ መንግስቲ ኢጣልያ ካብ ዝነበሮ ሓላፍነት ቀንጢጡ ኣብ ዓሰብ ክሕይሮ ተገደደ ርእሳ ኸተማ ናይዚ ከባቢ ኣተከለዛን እዩ ኣብ መንጎ ከረን ኣስመራ ከረን ባፅዕ ብማልዲ ኣቢሉ ዝተኣሳሰር መስመር በዚ ብኣተከለዛን ኣቢሉ ስለ ዝሓልፍ እዚ ዓዲ እዚ እስትራተጂያዊ ንቕጣ እዩ ምእንቲ እዚ ድማ ክላዓሉ ንዝኽእሉ ናይ ራዕድን ሽበራን ፍጻሜታት ንምዕጋት ኮነ
ናይቶም ከም ፊተውራሪ ገብሩን ተሓባበርቱን ኣብ በረኻ ኾይኖም ክፍጽሙዎ ጸንሑ ናይ ሕነ ግፍዕታት ምቁጻርን ምክልኻልን እዚ ቦታ እዚ ኣብ ትሕቲ ወተሃደራዊ ትእዛዝ ክመሓደር ጸኒሑ። ግብሪ ድንበዛን ንዓመት ዝኸፍሎ ንጉሳዊ ግብረ መሬት 750 ቅርሺ ባጤራ ማርያ ተሬዛ እዩ ዝነበረ። ምድሪ ካርነሽም ጉልቲ ሓደ ጉልቲ ስም ዓድታት በብክፍሎም እምባ ደርሆ፣ በለዛ፣ ኳዜን፣ ዓድዓዜን፣ ገረሚ፣ ዛግር፣ ወኪ፣ ኳንደባ፣ ደፈረ፣ ደቕሰብ፣ ዓድሸኻ፣ ደቂ ጴጥሮስ፣ ፀሓፍላም፣ መስፍንቶ፣ ዕደንጎዳ፣ ዓደረጊት። ዓዲ ንፋስ እውን ኣብ መሬት ዝጉልቲ እዚኡ ዝኣቱ ህዝቢ ሓባብ ካብ ዓዲ ንፋስ ይመበቆሉ። ህዝቢ መበቆል ኣብ መጻጻእን ህዝቢ ካርነሽም ናይ ተፈላለዩ ነገዳት ምትሕ ንፋስ እዩ። ህዝብታት ገረሚ፣ ክዋዜን ክፋል ህዝቢ እምባደርሆ ዘርእለዊ ምዃኖም ይኣምኑ። ዓዲ ንፋስ ወይ ከዓ ውስጦ ጉልቲ ተባሂሉ ካብቲ ከባቢ እኳ እንተ ተፈልየ ኮነ ካልእ ቦታን ክፋል እምባደርሆውን ምስኦም ዘርኢ ሚናብዩ ፈራዮም። እዚ ዘርኢ እዚ ብቕድሚ ክልተ ክፍለ ዘመን ፈረቓን ብምኽንያት ውሽጣዊ ምስሓብን ናይ ሓድሕድ ቃልስን ተዳኺሙ እዩ። እዚ እውን ንናይ ሓባብ ኮነ ከምዝመስሎ እውን ናይ በጁክ ስደት ኣንቂሉ። እዚ ሃገር እዚ ካብ ግዳም ናይ ዝመፁ ህዝብታት ሓድሽ ደም እውን ተሓዊስዎ እዩ። ንኣብነት እዛር በዓል ሽረ እተባሃለ ኣብሓጉኡ ንደጊያ ስባሃቱ ምስኦም ይጥቀስ። ግብሪ ካርነሽም ዝኸፍሎ ግብሪ 1500 ቅርሺ ባጤራ እዩ ዝነበረ። ተመልከት፣ ኣብዞም ክልተ ዓበይቲ ጉልቲ ደንበዛን ካርነሽም ዝምረፁ ሽምጉልቲ ወይ ከዓ ብኣኦም ኣቢሉ እውን እቲ መንግስቲ ኣብ ጉዳያት ሹም ወይ ጭቃ ዓዲ ኢድ ንምእታው ካብቶም ካልኦት ኣብዚ ሃገር እዚ ዝርከቡ ሽምጉልቲ ፍላይ መሰል ዘለዎም እዮም። ብግብሪ እውን እቲ ጭቃ ዝብል መዝነት ንዘይተወሰነ እዋን ዝምደብ ብናይ ሓባር ስምምዕ መራሕትን ተመራሕትን እዩ። ስምምዖም ፈሪሱ ጭቃ ዓዲ ኣብ ዝቕንጠጠሉ ድማ ሽምጉልቲኦም ከም ላዕለዋይ ስልጣን ብምሉእ ሓላፍነት ይግብኦ ንዝብልዎ ዜጋ ዝመርፁ ነይሮም። እንተኾነ ግና ኣብዚ እውን ከም ሓፈሻዊ ኣገባብ እዚ ሓድሽ ዝምረፅ ጭቃን እቲ ብቕድሚኡ ዝጸንሐን ሰብ ሓደ እንዳ ክኾኑ ይግባእ። ምድሪ ደቂ ተሽም ጉልቲ ፖለቲካዊ ኩነታት ናይ ዞባ ከም ዝሕብሮ እዞም ሰለስተ ምድሪ ደቃ ተሽም ብዝብል መፀዋዕታ ሓደ ጉልቲ እዮም ዘቕሙ። ከከም ኩነታቱ ግና ነፍሲ ወከፍ ምድሪ ሓደ ጉልቲ ስለ ዝኸውን ኣብ ሰለስተ ጉልቲ ተኸፊሎም እውን ይመሓደሩ እዮም። ስም ዓድታት በብክፍሎም ጻዕዳ ክርስቲያን፣ ዓዲ ሰግዶ፣ ወኪ ድባ፣ ዳዕሮ ጳውሎስ ወይ ቃውሎስ፣ ጐዳይፍ፣ ቁሸት፣ ገጀረት፣ ጻዕዳምባ፣ ዓዲ ሙሳ። እዚ ዓዲ እዚ ወይ ዓድ ሙሳ ኣብዚ ናይ መወዳእታ እዋናት ምስታከለ ዓገባ እዩ ተጸንቢሩ። እቶም ቀንዲ ተወላዶ ገጀረት ኣብ ጐዳይፍ እዩ መናበሪኦም። ደቃ ዘርኣይ ሓዘጋ፣ ዓዲ ኣብነይ፣ ሽምጅመዕ፣ ዓዲ ኣስፈዳ፣ ዓዲ ሃብስሉስ፣ ዓዲ ሽማግለ፣ ዓዲ መርዓዊ፣ ዓዲ ያዕቆብ፣ ዓዲ ኣበይቶ ወይ ኣይቤቶ፣ ዓዲ ቢዴል ወይ ዓመፂ ተባህሉ ክልተ ዓድታት ነዊሕ እዋን ርእሶም ከመሓድሩ ጸኒሖም ብራእሲ ወለንክኤል ኣብ ትሕቲ ምምሕዳር ሃዘጋ ከም ዝኣቱ ተገይሩ እዩ። ዓዲ ኣበይቶ ርእሱ ዝኽኣለ ዓዲ እዩ። ህዝቢ ዓዲ ያዕቆብ መሬቱ ለቒቑ ኣብ ሃዘጋ ይነብር፣ ንማሕረስ ግን ኣብ መሬቱ ይምለስ። ምድሪ ታከለ ዓገባ ስም ዓድታት በብክፍሎም ጻዓ ዘጋ፣ ዓዲ ገብሩ፣ ዓዲ ተኽላይ፣ ዓዲ ቁንፂ። ብጂኦግራፊያዊ ኣረኣያ ውስጦ ጉልቲ ኣስመራ ቤት ምኻ ምዝ ከባቢ ይፍቕዶም። እቶም ኣብዚ ዝነብሩ ህዝብታት ግና ብዓይኒ ከበሳ ባዕዳውያን ይበሃሉ። ቤት ምኻ
ናይ በለው ግዝኣት ብምዃኑ ነዊሕዋን በቶም ኣብ መንኩሎ ዝርከቡ ናይ ባት እዩ ዝመሓደር ነይሩ። ናይ ታሪክ ሓበሬታ፣ እዚ ምድሪ እዚ ኣብ መላእ መረብ ምላሽ ወረውን ኣብ ታሪክ መላእ ኤርትራ ዓብዪ ኣገዳስነት ዘለዎ እዩ። ነዊሕ እዋን ዝኣክል ኣብዚ እዩ እቲ መናበሪ ቦታ ላዕለዋይ ስልጣን ዝነበረ። ብዘይካ እዚ እውን እቲ ኣብ መንጎ እንዳታት ፀዓት ዘጋ ሓዘጋ እተረኣየ ናይ ሓድሕት ኩናት ኣብዚ እዩ ዝነበረ ዓውዱ። እቲ ብዙሕ ዝዕለሎ ኣገዳሲ ፍጻሜ ምውላድ ቀዳማይ ምኒልክ እውን ኣብዚ ምድሪ እዚ እዩ ዝኾነ። እቲ ባህሊ ከም ዘዘንትዎ ቀዳማይ ምኒልክ ኣብ ማይ በላ ጥቓ ጻዕዳ ክርስትያን እዩ ተወሊዱ ይበሃል። ግብሪ ሰለስቲኡ እዚ ምድርታት ብሓባር 1500 ቅርሺ ባጤራ እዩ ግብረ ንጉስ ክኸፍል ጸኒሑ። ካብዚ ድማ 750 ቅርሺ ደቃተሽም ንበይኑ ክጻወሮ እንከሎ እቲ ዝተረፈ ኣብ መንጎ ደቂ ዘርኣይ ታከለ ዓገባ ብማዕረዩ ዝምቀል ነይሩ። ምድሪ ላምዛ ጉልቲ፣ እዞም ዓድታት እዚኦም ርእሶም ስለ ዘመሓድሩ በብውልቆም እዮም ግብረ መሬት ዝኸፍሉ። ስም ዓድታት በብኽፍሎም፣ ላምዛ 20 ቅርሺ ባጤራ፣ ዓዲ ቀይሕ 2 ቅርሺ ባጤራ፣ ዓደም ዘማት 30 ቅርሺ ባጤራ፣ ዓዲ ሃከፋ 30 ቅርሺ ባጤራ፣ ዓዲ ቀ ንቤተ ክርስቲያን እንዳ ማርያም ክናብይ ስለ ዝግደድ ግብሪ ኣይከፍልን ዝነበረ፣ ዓፀናፍ 30 ቅርሺ ባጤራ፣ ጎርባዓቲ 10 ቅርሺ ባጤራ። ዓፀናፍ ጎርባዓቲ ኣብዚ ናይ መወዳእታ እዋናት ግብረ መሬት ንምስለኔ ደቃተሽም እዮም ዝረክቡ ነይሮም። ሓበሬታ ዳምባ ንደብረ ብዜን ደኣ ግብሪ ይኽፈል እምበር ኣብዚ መሬት እዚ ዝኣቱ፣ ከምኡውን ዓዲ ቐሺ ምርሓኖ ውስጠ ጉልቲ ተባሂሎም ኣብዚ መሬት እዚ ይፍቕዶም። መብዛሕትኦም ኣብዚ መሬት እዚ ዝነብሩ ህዝብታት ዘርኢ ነገደ ይሁዳ ኢና ይብሉ። ኣብ መንጎኦም ግና ዘይተነጸሩ ካልኦት ባእታውን ይርከብዎም። ምድሪ ጉንደውሊዕ ወይ ከበሳጭዋ ጉልቲ፣ ርእሶም ዘመሓድሩ ዓድታት ብምዃኖም በብውልቆም እዮም ግብረ መሬት ዝኽፍሉ። ስም ዓድታት በብኽፍሎም፣ ሰላዕ ዳዕሮ 30 ቅርሺ፣ ዓዲ ጎንበሎ 5 ቅርሺ፣ ዓዲ ራእሲ 15 ቅርሺ፣ ምስጓግ 15 ቅርሺ፣ ዓዲ ኳኳይ 15 ቅርሺ፣ ኩት መውሊዕ 30 ቅርሺ፣ ባርዳ 30 ቅርሺ፣ ዓዶም ነገር 4 ቅርሺ ወይ 2 ፍርጊ ወይ ድማ ሓንቲ ላሕሚ ከከም ምርጫ ዓዲ፣ ዓዲ 5 4 ቅርሺ 2 ፍርጊ ወይ ሓንቲ ላሕሚ፣ ዓዲ ጓዕዳድ 20 ቅርሺ፣ ዓዲ ላውጌን ምስ ጻዕዳ ክርስትያን ሓቢሮም ይግብሩ። እቲ ብመሰረት ኣዋጅ ሃፀይ ዳግማይ እያሱ ተወሰነ ግብሪ ምፍላጡ ስለ ዘይተኻለ እተጠቕሱ ግብረ መሬት ንዘመነ ሃፀይ ዮሃንስ ይምልከቱ። ምድሪ ለጎ ጭዋ ጉልቲ፣ እዚ ከባቢ እዚ ኣብ ክልተ ፍሉያት ወገን ተኸፍለ እዩ ነይሩ። ዛውል ከልከልቲ ጽልማ፣ ነፍሲ ወከፍ ዓዲ ርእሱ ስለ ዘመሓድር በብውልቆም ግብሪ ይኸፍሉ። ስም ዓድታት በብኽፍሎም፣ ዛውል ከልከልቲ፣ ዓዲ ዛውል 30 ቅርሺ፣ ዓዲ ሃሎ 5 ቅርሺ፣ ዓዲ ሳልዳይት 5 ቅርሺ፣ ዓዲ ገብራይ 6 ቅርሺ፣ ሕምብርቲ 7 ቅርሺ፣ ዓዲ ኸፈለት 6 ቅርሺ፣ ዴዳ 25 ቅርሺ፣ ሓበላ 50 ቅርሺ፣ ገረምጉዳ 25 ቅርሺ፣ ጽላሌ 30 ቅርሺ፣ ኣጸናል 30 ቅርሺ፣ ሸረፈቶ 30 ቅርሺ፣ ዓዲ ሓዮ 10 ቅርሺ፣ ሽከቲ 150 ቅርሺ፣ ዓዲ ኸልከልቲ 50 ቅርሺ። ጽልማ ድባርዋ ወይ ድዋርባ 155 ቅርሺ፣ ዓዲ ለጎ 3 ገበታ ከሰል ንኣንጥረኛታት ንጉሥ ተባሂሉ ንዓድዋ ይለኣኽ። ዓዲ ላምዛ ምስ ድባርዋ ሓቢሩ ይግብር። ዓዲ በዛሓንስ 30 ቅርሺ፣ እምኒ ጸሊም 60 ቅርሺ፣ ዓዲ ነኽዖ 25 ቅርሺ፣ ዓዲ ባሮ 60 ቅርሺ፣ ኣማድር 50 ቅርሺ፣ ህርጉድ 25 ቅርሺ፣ ዓደርሖ 20 ቅርሺ፣ ኣጽንዓይ 50 ቅርሺ፣ ዕዳጋ ዳሕና
15 ቅርሺ ንደብሪ ወገርሕቆ እዩ ዝኸፍል ዝነበረ። ጽንዕቶ 15 ቅርሺ ዓዲገዳ ንሰበነ ጊዮርጊስ እተባህለት ጓል ሃፀይ ፋሲል ተዋሃበ ገዝሚ ተባሂሉ ፍሉይ ዋንነት ናይቲ ሃፀይ እዩ ዝነበረ። ዓዲገረት 30 ቅርሺ፣ ቃቕብዳ 30 ቅርሺ፣ ዓደብ ዛጌ 10 ቅርሺ፣ ዓዲ ኩነኤል 15 ቅርሺ፣ ዓዲ በሊሕ 10 ቅርሺ ዝባደሙ ዓድታት። ዓዲ ገልገል፣ ተማጅላ፣ ዓዲ ሕንን፣ ዓዲ ሕጋርዳብ ዝተረፈ ህዝቢ ኣብ ዓዲ ባሮ ሰፊሩ ኣብኡውን ይሓርስ። ተመልከት፣ እቲ ብመሰረት ኣዋጅ ሃፀይ ዳግማይ እያሱ እተወሰነ ግብረ መሬት ምፍላጡ ስለ ዘይተኻለ እተጠቕሰ ግብሪ ንዘመነ ሃፀይ ዮሃንስ ይምልከት። ብዙሓት ዓድታት ብጥረ ነገር ይግብሩ። ንኣብነት ዓዲ ገብራይ፣ ዓዲ ኸፈለት ነፍሲ ወከፎም 20 እንጥላም ስገም እዩ ግብሪ መሬቶም። ዓዲ ኸልከልቲ 15 ቅርሺ ባጤራን 12 እንጥላም ስገምን፣ ሓበላ 10 እንጥላም ስገምን 5 ገበታ መዓርን፣ ዴዳ ገረመጉዳ ነብሲ ወከፎም 5 እንጥላም ስገም 2 ገበታ ፈረቓን መዓር ይግብሩ ነይሮም። ሽከቲ 6 ቅርሺ 30 እንጥላም ስገምን። ብዘይካዚ ነብሲ ወከፍ እንዳ ንደብሪ ኣባ መጣዕ 1 ቅርሺ ብተወሳኺ ይኸፍል ነበረ። ድባርዋ ገዛላምዛ በዚ ቦታ እዚ ንዝሓልፉ ሰበ ሥልጣን መዕለሊ ህያባትን ከበርክቱ ይግደዱ። ዓዲ ሎጎ ከም ዝረኣናዮ 3 ገበታ ከሰልዩ ክኸፍል ጸኒሑ። እቲ ብባህርያዊ ወይ ብጥረ ነገር ዝኽፈል ነገር ግብሪ ናብ ገንዘብ እንክልወጥ ካብ መጀመርታ ናይ ዘለናዮ ክፍለ ዘመን ኣትሒዙ ማእከላይ ዋጋ 1 እንጥላም ስገም 3 ቅርሺ 1 ገበታ መዓር ድማ 4 ቅርሺ ከም ዝነበረ ይፍለጥ።